ሰላም ከመይ ተምሲ ክብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከምወትሩ ንሎሚ ሰኑይ ባሕቲ ጥሪ 2024 ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ኣብዛ ዝተሰናበት ናይ ዓመት 2023 ቁፅሪ ናይቶም ፀጥታ ብዝተሓዝ ምክንያት ዜግነት ንምቕባል ዘእተዎ ሕቶ ዝተነፅጉ ሰባት ኣዝዩ ልዑል ምንባሩ ካብ ሎሚ ሓድሽ ዓመት ባሕቲ ጥሪ 2024 ኣትሒዙ ሓያሎ ሓደስቲ ሕግታትን መምሕያሻትን ኣብ ግብሪ ክውዕል ምዃኖም ንድሕረ ለበዳ ኮሮና ስዒቡ ብዝተኸስተ ምውሳኽ ኣህጉራዊ መገሻታት ቁፅሪ ናይቶም ናብ ሾደን ንምብፃሕ ዘመልክቱ በፃሕቲ ቁፅሮም እናወስኸ ምምፁ እንተኾነ ግና ልዕሊ 75 ሚእታዊት ሕቶ ቪዛ ኢራናውያን ከም እተነፅገም ከምኡውን ምስ ፀታዊ ምድፋር ደቂ ኣንስትዮ ዝተኣሳሰሩ ናብ ፖሊስ ዝመፁ ጥርዓናት ኣብዛ ዝተሰናበት ናይ ዓመት 2023 ዝለዓለ ምንባሩን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና ንዓደምና ሕጂ ብቐጥታ ናብ ዝርዝራቱ። ኣብታ ዝተሰናበት ናይ ዓመት 2023 ቁፅሪ ናይቶም ምስ ፀጥታ ብዝተሓዝ ምክንያት ዜግነት ንምቕባል ዘእተውዎ ሕቶ ዝተነፅጉ ሰባት ኣዝዩ ልዑል ምንባሩ ተገሊጹ። ኣመልከቲ ዜግነት ንፀጥታን ድሕነትን ሾደን ስጋት ዝፈጥሩ እንተኮይኖም ዝምርምር ኣገልግሎት ፀጥታን ድሕነትን ሾደን ሳፖ እዩ። ገበን ናይ ምፍፃም ውጥን ወይ ነዚ ንምግባር ተኽእሎ ኣለዎ ተባሂሉ ብሳፖ ዝተገምገመ ሰብ ዜግነት ናይ ምርካብ ዕድሉ ዕፁ ይኸውን ኣሎ። ሓደ ካብዞም ንዜግነት ዘእተውዎ ሕቶ ዝተነፅጉ ኣዝዮም ብዙሓት ሰባት ኣብ ቦርዋስ ዝቕመጥ ሑሴን እዩ። እሱ ኣብ 2014 ምስ ስድርኡ ናብ ሾደን ኣብ ዝኣተወለን ናይ መጀመርታ ዓመታት ዝቐርቦም ዝነበሩ ሰባት ምክንያት ብምግባር እዚ ሕቱ ከም እተነፅገ ተነጊርዎ ኣሎ። ይኹን እምበር በዓልቲ ቤቱን ደቁን ሕቶኦም ተቐባልነት ረኺቡ ዜግነት ሾደን ተዋሂቦም ኣሎ። ቅድሚ ዓሚ ሕቶ ዜግነት ካብ ዘእተዉ ሰባት ዝተነፅጉ እቶም 500 ጥራይ ምንባሮም ኣብዛ ዝተሰናበት ናይ ዓመት ግና ክሳብ ዝሓለፈ ጥቅምቲ ቁፅሪ ተነፀግቲ 600 በፂሒ ምንባሩ ሬድዮ ሾደን ኣተሓሒዛ ፀብፂባ ኣላ። ካብ ሎሚ ሓድሽ ዓመት ባሕቲ ጥሪ 2024 ኣትሒዙ ሓያሎ ሓደስቲ ሕግታትን መምሕያሻትን ኣብ ግብሪ ክውዕል እዮም ተባሂሉ። ገለ ካብዚኦም ድኳናት ዝጥቀማሉ ናይ ፕላስቲክ መትሓዚ መልኪቱ ዝወፀ ተመን ግብሪ ካብ 3 ክሮና ናብ ፍርቂ ክሮና ክጎደል ብኡቢሉ ድማ እቲ ግብሪ ኣብ ዝመፅእ ሕዳር ተቐሊሉ ክውገድ ዝብሉ እዮም። ሾደናውያን ናብ ኣጠቐማ ናይ ፕላስቲክ መትሓዚ ውሕሉላት ብምዃኖም እዚ ዝትግበር ዘሎ ሕጊ ፅቡቅ እዩ ክብል ተቐማጣይ ስቶክሆልም ኒልስ ቫልተን ይሰማማዕ። ቻንድራስ ሬዲ ግና ካብዚ ዝተፈለየ ርእይቶ እዩ ዘለዎ። ንሱ ዝምጉዳል ግብሪ ናብ ጉጉይ ኣንፈት ዝወስድ ጉጉይ ስጉምቲ ኮይኑ እዩ ዝስማዓኒ ይብል። ብሾደንኛ ኮሙስፕሌክ ተባሂሉ ዝፅዋዕ ሕጊ ምንካይ ፈነወ በካል ጋዝ እውን ካብዞም ኣብዚ ምምሕያሽ እትዋት ኮይኖም ዘለዉ ኣዘራረብቲ ጉዳያት ሓደ እዩ። ብተመሳሳሊ ንሰብ መዘሓልዋ ፀጥታ ዝያዳ ስልጣን መሃብ ከምኡውን ብጉጅለታት ገበን ንዝፍፀሙ ወንጀል ዝኸበደ መቕፃዕቲ መሃብን ተጠቒሶም ኣለዉ። ንድሕረ ለበዳ ኮሮና ስዒቡ ብዝተኸስተ ምውሳኽ ኣህጉራዊ መገሻታት ቁፅሪ ናይቶም ናብ ሾደን ንምብፃሕ ዘመልክቱ ሰባት እናወሰኸ ምምፁ ተገሊጹ። ዝበዝሑ ካብዞም በፃሕቲ ካብ ሃገራት ህንድን ቻይናን እዮም። ይኹን እምበር ኩሎም ሓተቲ ቪዛ ዝሕቶኦም ይሰልጥ ዘይምህላው ካብ ገለ ሃገራት ዝመፁ ሰባት ከዓ ብፍላይ ዕንቅፋት የጋጥሞም ምህላው ይግለጽ ኣሎ። ዜጋታት ኢራንን ሶርያን ብፍላይ ኣብዚ ተጠቀስቲ እዮም። ኣብዛ ዝሓለፈት ዓመት ቪዛ ናይ ዝተኸልኡ ዜጋታት ሶርያ ካብ 37 ሚእታዊት ናብ 57 ሚእታዊት ወሲኹሎም። እቶም ዝበዝሑ ሕቶ ቪዛ ዝተነፅጉ ግና ኢራናውያን እዮም። ልዕሊ 77 ሚእታዊት ማለት ካብ 4 ዜጋታት ኢራን እቶም 3 ቪዛ ተኸልኪሎም ኣለዉ። ምክንያት ናይ ዛዕብያ ብሃገራት ኢራንን ሶርያን ዘሎ ቁጠባዊ ኩነታት ኣብ ግምት ዘእተዉ ኮይኑ እዞም ሰባት ዕቑባ ከይሓቱ ንምዕጋት ምዃኑ ኣፈኛ ኤጀንሲ ስደተኛታት ሬቤካ ፓውልሰን ትገልጽ። በዚ ድማ እቶም ኣብ ዓዶም እኹል ቁጠባዊ ትሕዝቶ ከም ዘለዎም መርትዖ ዘቕርቡ ገዲፍካ እቶም ካልኦት ቪዛ ከይወሃቡ ተገይሩሎ። ምስ ፆታዊ ዓመፅ ደቂ ኣንስትዮ ዝተኣሳሰሩ ናብ ፖሊስ ዝመፁ ጥርዓናት ኣብዛ ዝተሰናበት ናይ ዓመት ብናሃር ምውሳኾም ሃገራዊ ቤት ምክሪ ምክልኻል ገበን ብኾ ገሊጹ። ኣብ ዓመት 2023 ምስታ ዝሓለፈት ዓመት ክነፃፀር እንከሎ ብ7 ሚእታዊት ወሰኽ ብምርኣይ 963 ጥርዓናት ቀሪቡሎ። ኣብ ክፍለ ሃገራዊ ስርሒታት ፖሊስ እተዓይ የሪካ ይልንቫርድ እዚ ኣሃዛት ኣብ እዋን ለበዳ ኮሮና ምስ በደል ዘብፅሖለን መፃምተን ዝቕመጣ ዝነበራ ደቂ ኣንስትዮ ሕጂ ክወርደን ፀንሐ በደል ንምቕራብ ይደፍራ ምህላውን ዘመላኽት እዩ ትብል። ምስ ዓሚ ብምውድዳር ዕድሜአን ካብ 18 ላዕሊ ዝኾናን እዚ ጥርዓን ዝገብራን ደቂ ኣንስትዮ ብፍላይ ኣብ ወርሓት ጥሪ ክሳብ መስከረም ዝነበረ ግዜ ዝያዳ ወሰኻሪ ኣሎ።
ንግዳያት ከም ዝኣመሰለ በደል ዝኾና ደቂ ኣንስትዮ ኣድላይ ሓገዝ ንምሃብ ዝያዳ ጸጋታት ዝሓትት እዩ ክትብል ኤሪካ ዩሉምቫን ትገልጽ። ኣብ ምሕዳር ከተማ ታቦ ኣዋሃዲት ኮሚቴ ምክልኻል ጎነፅ ማርያ ያንሶን ዘቤታዊ ጎነፅ ዝበፅሐን ደቂ ኣንስትዮ ነቶም ፈጸምቲ ደቂ ተባዕትዮ ይኹን ነዚ ዝዕዘቡ ህፃናት ሓገዝ ኣብ ምሃብ ከም ዝነጥፋ ትዛረብ። ንሳ ብዛዕባ ዘቤታዊ ጎነፅ ብዙሕ ጥርዓናት ይቐርብ ምህላው ብኣወንታ እየ ዝርእዮ ትርእስቲ ነውሪኻ ምዃን ሓሊፉ ደቂ ኣንስትዮ ደፊረን ንበዳልየን ክኸሳ ይኽእል ኣለዋ ይኹን እምበር ዛጊት ዓብዪ ማሕበራዊ ሽግር እዩ ትብል። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ፕረዚደንት ሩስያ ቭላድሚር ፑቲን ነቲ ኣብ ዩክሬን ዝካየድ ዘሎ ኩናት ብግልፂ ከይጠቐሰ ኣብ ናይ ሓድሽ ዓመት መደሩ ሰራዊቶም ሓበራዊ ደገፍ ክግበረሉ ፀዊዑ። ንሱ ንወታደራቱ ንሓቂ ኣብ ዝግበር ዘሎ ቃልሲ ኣብ ቅድመ ግንባር ዘለኹም ጀጋን ኢኹም ክብል ንኢዱ ኣሎ። ተወሳኺ ንብዙሓት ሩስያውያን ቀንዲ ኣረስቲ ዝኾነ ቁጠባዊ ጉዳያት ብምጥቃስ ን2024 ዓመት ስድራ ቤት ክትከውን ኣዊጅ ኣሎ። ኣብ ዝሓለፈ ዓመት ፑቲን ብወታደራት ተዓጂቡ መደረ ዘስምዖ ኮይኑ ሩስያ ንምድሓን መስዋእቲ ክኽፈል ተሪር ፃውዒት ኣቕሪቡ ምንባሩ ዝዝከር እዩ። ሎሚ ዓመት ግና በይኑ ኣብ ቅድሚ ህንፃ ባይተ ሩስያ ክሬምሊን ኮይኑ እዩ ነዚ መደረ ስሚዑ ዘሎ። ንሱ ንጀግንነት ወታደራት ሩስያ ድሕሪ ምንኣድ ብኣኻትኩም ንሕበን ትብዓትኩም ነድንቆ ኢና ኢሉ። ፑቲን ምስ ብኔቶ እትድገፍ ዩክሬን ብዘካየደ ዘሎ ኩናት ኣሽሓት ወታደራት ሩስያ ምማቶም ገሊጹ ኣሎ። ኣብዚ ናይ ሓድሽ ዓመት መደሩ ፑቲን እቶም ኣዝዮም ከበድቲ ፀገማት ክንፈትሖም ከም እንኽእልን ንድሕሪት ከም ዘይንምለስን ካብ ሓደ ግዜ ንላዕሊ ኣመስኪርና ኢና ምክንያቱ ክፈላለየና ዝኽእል ሓይሊ የለን ክብል ገሊጹ ኣሎ። ባር ክቡራት ሰማዕትና ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ ከምኡውን ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።